እዚ መደብ ቋንቋ እንግሊዝ ተዛረብ ትግርኛ እዩ። ሎሚ ኤክስፕሬሽንስ ወይ ሓፀርቲ ኣበሃህላታት ክንርኢ ኢና። እዞም ኤክስፕሬሽንስ ንብሎም ወይ እውን ኣይዲዮምስ እናበልና ድሒርና ንሪኦም። እቶም ቃላት ቃል ብቓሎም ክንሪኦ ከለና ወይ በቲ ሊተራል ሚኒንግ ንብሎ ብቐጥታ ክንትርጉሞም ፈቲና ንሓንቲ ትርጉም ዘይህቡ ዓይነት እዩ። ክልተ ወይ ሰለስተ ቃላት በበይኑ ትርጉም ዘለዎም ብሓደ እንትኾኑ ግን ካብቶም ክልተ ወይ ሰለስተ ቃላት በብውልቆም ከለዉ ዝህብዎ ትርጉም ዝተፈለየ ትርጉም ዝህቡ ኣበሃህላታት እዮም። እዚ ምናልባት ኣብነት ዝያዳ ክበርሃልና እዩ። ሓደ ሸውዓተ ካብዚኣቶም ክንሪኢ ኢና መዓልቲ። ኣብ ዝቕፅል ካብ ሎሚ ጀሚርና ገለ ኣይዲዮምስ፣ ኣይዲዮማቲክ ኤክስፕሬሽንስ እውን በብግዜኡ ክንረአ ንፍትን ኢና። ምክንያቱ ብፍላይ ኣብ ምዝራብ ቋንቋ እንግሊዝ ክትዛረብን ክትረዳዳእን፣ ክትዛረብ ማለት ክትዛረብን ክትሰምዕን ማለት እዩ። ምክንያቱ ክትዛረብ ከለካ ክትሰምዕ ኣለካ፣ ሰሚዕካ ክትምልስ ኣለካ። ስለዚ ኔቲቭ ኢንግሊሽ ስፒከርስ፣ እቶም ቋንቋ እንግሊዝ ቋንቋኦም ዝኾኑ ሰባት፣ ዳርጋ መዓልታዊ ኣብ ኣዘራርባኦም ኤክስፕሬሽንስ ይጥቀሙ እዮም። ዝተፈላለዩ ዓይነት ኤክስፕሬሽንስ። ስለዚ ገለ ኤክስፕሬሽን፣ እቶም ኮመን ዝኾኑ ኤክስፕሬሽን ምፍላጥ ኣብ ናይ ስፒኪንግ ዓቕምና ኣዝዩ ኣገዳሲ እዩ። ስለዚ ሎሚ ጀሚርና ቁሩብ ኤክስፕሬሽንስ ክንርኢ ኢና። መጀመርያ ግን ሳብስክራይብ ግበሩ፣ ላይክ ኤንድ ሼር። ሼር ምግባር ከም ኩሉ ግዜ ዝብሎ ሰብ ምሕጋዝ ማለት እዩ። እንተ ደኣ እቲ ቪድዮ ሓጋዚ ኣይኮነን፣ ጠቓሚ ኣይኮነን ኢልኩም ሓሲብኩም፣ you don't need to share። ሼር ምግባር ኣየድልን እዩ። እንተ ደኣ ንዓይ ጠቒሙኒ ኣሎ፣ ፈትየ ኣለኹ ኢልኩም ግን ልክዕ ከማኹም ክፈትዎ ዝኽእል ግን ነቲ ቻነል ዘይረኸቦ ካልእ ሰብ ኣሎ። ስለዚ ሼር ምግባር ነቲ ካልእ እዚ ቻነል ክረኽቦ ዕድል ዘይረኸበ፣ ብፍላይ ኣብ ናትኩም ፍሬንድ ሊስት ዘሎ ምሕጋዝ ማለት እዩ። ስለዚ ሼር ኢት ኤንድ ብዘይካ እዚ ብዩቲዩብ ቻነል ዝወሃብ ዘሎ ትምህርቲ፣ ሓደ መምህር ንሓደ ተምሃራይ ወይ ሓደ መምህር ንክልተ ተምሃሮ ብቐጥታ ዝወሃብ ካልእ ትምህርቲ ኣለና። ኦንላይን ክላስ ብዙም ዝወሃብ ትምህርቲ። ስለዚ ብዛዕባ እዚ እውን ዝኾነ ሓበሬታ ዘድልዮ ሰብ ኣብ ስክሪን ሊንክ ገዲፈልኩም ኣለኹ፣ ወይ እውን ኣብ መወዳእታ ናይ ነፍሲ ወከፍ ዩቲዩብ ቻነልና ኣብ ነፍሲ ወከፍ ቪድዮ ማለት እዩ፣ ሓበሬታ ኣሎ። ስለዚ ኣብኡ እውን ሓበሬታ ምርካብ ይከኣል እዩ። Thank you. Back to class. Expressions, English language expressions. Okay. Number one, run into. Run into. እዞም ክልተ ቃላት እዚኦም ንኣብነት በበይኖም ክንሪኦም ከለና ነናቶም ትርጉም ኣለዎም። ራን ምጉያይ እዩ። ኢንቱ ከዓ ናብ ሓደ ውሽጢ ዝብል ትርጉም ኣለዎ። ራን ኢንቱ። ክልቲኦም ብሓንሳእ ጆይን ክገብሩ ከለዉ ግን ካብቲ ትርጉም ናይ ራን፣ ካብ ትርጉም ናይ ኢንቱ፣ ካብ ናይ ክልቲአን ትርጉም፣ ካብተን ክልተ ቃላት ብተናፀል በበይነን ክኾና ከለዋ ዝህቦ ትርጉም ዝተፈለየ ካልእ ትርጉም እዩ። እዚ እዩ ኤክስፕሬሽን ንብሎ። ኣብ ኣይዲዮማቲክ ኤክስፕሬሽንስ እውን ተመሳሳሊ ክንሪኦ ኢና። ስለዚ ራን ኢንቱ ማለት ብኣጋጣሚ ወይ ብዘይ መደብ ምርኻብ ማለት እዩ። ጎፍ ንጎፍ ተራኺብና ኣጋጣሚ ኣብ ሓደ ቦታ ብዘይ ዝኾነ መደብ ክትረኽቦ ከለካ ሰብ፣ you say, "I ran into" እቲ ሰብ ጥቀስ ማለት እዩ። ኣብነት ንርአ። ኣብዚ ሓፃር ኣብነት ቶም ኤንድ ጆን ዝገብርዎ ሓፃር ዳያሎግ፣ ኣብታ ዳያሎግ እታ ኤክስፕሬሽን ንሪኣ ማለት እዩ። ስለዚ ምስ ኮንቴክስት፣ ምስ ትሕዝቶ ንሪኦ ከለና ዝያዳ ስለ ዝንፀር። ቶም፣ "You know what? Yesterday I met Helen." ትማሊ እኮ ሄለን ረኺበያ። ኣዝዩ ተገሪሙ ይዛረብ ኣሎ። ጆን፣ "Who is Helen? Who is Helen?" ሄለን መን እያ? ቶም፣ "The one who was in our class in college." The one who was in our class in college. እታ ኣብ ክላስና ነበረት፣ ኣብ ኮሌጅ ዝመሃርትና፣ ኣብ ክላስና ነበረት። የረድኦ ኣሎ። ጆን፣ "Oh, where did you see her? Oh, where did you see her?" ኣበይ ረኺብካያ? ድሕሪ ነዊሕ ረኽብዋ ስለ ዘለዎ ክኸውን ይኽእል እቲ ግርምቲ። ቶም፣ "I was going into a supermarket and she was going out of the supermarket. We ran into each other." I was going into a supermarket and she was going out of the supermarket. ኣነ ናብ ሱፐርማርኬት እንዳኣተኹ ንሳ ካብኡ ክትወፅእ ጎፍ ንጎፍ ተራኺብና። We ran into each other. We ran into each other. ጎፍ ንጎፍ ፊት ፊት ተራኺብና። So run into, we run into each other. Okay. Or I ran into somebody. You can say, ስለዚ we ran into each other. ጎፍ ጎፍ ብዘይ መደብ፣ ብዘይ ፕሮግራም ኣጋጣሚ ተራኺብና ማለት እዩ። ራን ኢንቱ እያ ነታ ኣጋጣሚ ምርኻብ ትገልፅ ዘላ። ራን ትብል ቃልን ኢንቱ ትብል ቃልን በበይነን ግን ጠቕሊሉ ካልእ ትርጉም ኣለዋ። እዚ ኤክስፕሬሽን ኣለዎ። ካልኣይቲ boozing. Boozing, actually እዚኣ ሓንቲ ቃል እያ ግን informal way of expressing things. ዘይወግዓዊ ኣገላልፃ ናይ ገለ ነገራት። እንታይ እየ ዝመርፅ ዘለኹ? እተን ኢንግሊሽ ስፒከርስ ወይ ቋንቋ እንግሊዝ ዝዛረቡ ሰባት ኩሉ ሻዕ ይጥቀምሉ ሓረጋትን ቃላትን። ኢንፎርማል ዝኾኑ ቃላት ወይ እውን ኤክስፕሬሽን ዝኾኑ ክልተ ቃላት ጆይን ገይሮም ካልእ ትርጉም ዝህቡ። ስለዚ ቡዚንግ፣ ምስታይ ማለት ብፍላይ ብብዝሒ ምስታይ፣ ብመደበርካ ኣብ መስተ ምውዓል ምሕዳር ወይ፣ ካብ ባር ናብ ባር ናትካ ክትሰቲ ምምሳይ ማለት እዩ። ቡዚንግ። ሃኒ and Tony. Let's see this short dialogue. Honey, last night I ran into my boss when I was boozing with friends. Last night, ምሸት, I ran into my boss when I was boozing with friends. ምስ ኣዕሩኽተይ እንዳሰተኹ ከለኹ ምስ ሓለቓይ ጎፍ ንጎፍ ተራኺብና። Where? ቶማስ፣ ቶሚ ዝሓትት ዘሎ። Where? Honey, I was just getting into a bar and he was going out of that bar. ሓደ ባር እንዳኣተወ ክወፅእ ክብል ተራኺብና። ኦኬ? ስለዚ ክልቲአን እተን ኤክስፕሬሽንስ ፃዕዳ ዝተዛረብናለን እዛ ቡዚንግ ትብል ክልቲአን ጠቂስና ኣለና ኣብዚ። ስለዚ ቡዚንግ is drinking፣ ክትሰቲ ምምሳይ ማለት እዩ። ካልእ ኣብነት ንክልቲአን ዘጠቓልል ወይ ሳልሰይቲ ሃንግ ኣውት። ሃንግ ኣውት። ሃንግ ትብል ቃልን ኣውት ትብል ቃልን በበይነን ነናተን ትርጉም ኣለወን። ብሓደ እንትኾና ግን ካብተን ክልተ ቃላት ዝህብኦ ትርጉም ጠቕሊሉ ዝተፈለየ ትርጉም። Let's have a look. ብዘይ ዝኾነ ኣዝዩ ኣገዳሲ መደብ ወይ ስራሕ ስኢልካ ተራኺብካ ክትዕልል፣ ወይ ዞን ክትብል ምምሳይ ኢልካ ክግለጽ ይከኣል። ሃንግ ኣውት ብመደብ፣ ብፕሮግራም፣ ብስራሕ ትኸዶ ዘይኮነ፣ ብዘይ ዝኾነ ይኹን ስራሕ፣ ብዘይ ዝኾነ ይኹን መደብ ስኢልካ ተራኺብካ ከም ግዜ ክተጥፍእ ከለኻ ማለት እዩ። ስራሕ ኣብ ዘይብልካ ግዜ፣ ክስልችወካ ከሎ ግዜ፣ ምስ ገረብካ፣ ተጥፍኦ ግዜ ማለት እዩ። Let's see an example. What are you doing tonight? A, what are you doing tonight? ሎሚ ምሸት እንታይ መደብ ኣለካ? B, nothing much. ብዙሕ መደብ የብለይን። Nothing much. That's why I would like us to hang out with my friends. That's why I would like us to hang out with my friends, with our friends. Doesn't matter. ዋላ ሓንቲ ስራሕ የብለይን። ብኡ ኸዓ እየ ስኢለ ምስ ኣዕሩኽትና፣ ግዜ ከጥፍእ መዲበ ዘለኹ ወይ ዞን ክብል መዲበ ዘለኹ። ኦኬ። Spend time without any specific program. ብዘይ ፍሉይ መደብ ስኢልካ ግዜ ክትሕልፍ ምስ ገለ ሰባት ምርኻብ ማለት እዩ። ካልእ ኣብነት ንርአ። Are you doing anything tonight? Are you doing anything tonight? ሎሚ ምሸት ገለ መደብ ኣለካ ድዩ? ገለ ትሰርሖ ነገር ኣለካ ድዩ? Are you doing anything tonight? B, no, I just finished my exams. I have nothing to do. No, I just finished my exams. ፈተና ሕጂ ወዲአ። I have nothing to do. ካልእ ሕጂ ስራሕ የብለይን፣ ዝገብሮ ነገር የብለይን። A, so what are you doing then? እሞ እንታይ ደኣ ክትገብር ኢኻ? እንታይ መደብ ከም ዘይብሉ ነጊርዎ እዩ። So what do you do? ድሕሪ ሓንቲ መደብ ኢልካ እንታይ ንግበር? B, I'll just hang out with the guys in the neighborhood. I'll just hang out with the guys in the neighborhood. እዚኦም ነገራት ኢለ ክዘናጋዕ እየ ወይ ግዜ ከጥፍእ እየ። ሃንግ ኣውት ምስኦም ክጸንሕ እየ። እዚ ብፍሉይ ዝጥቀስ ስራሕ ወይ መደብ የለን። ምስኦም ግዜ ከጥፍእ እየ፣ ምስኦም ግዜ ከሕልፍ እየ ከም ምባል። I'll hang out with the guys in our neighborhood. ምስኦም ነገራትና ግዜ ከጥፍእ እየ ወይ ክዘናጋዕ እየ ማለት ክኸውን ይኽእል። ካች ኣፕ። ካች ኣፕ፣ ከምቲ ኣንተ ናይ ካች ኤንድ ኣፕ በበይኑ ማለት ካች ኣፕ ሓደ ኮነ ከሎ፣ ዝሓለፈካ ዕላላት ንውሕ ዝበለ ግዜ ስለ ዘይተራኸብካ ጥራሕ ብዙሕ ክትዛረቦ ነበረካ፣ ብዙሕ ክትብሎ ነበረካ፣ ወይ ብዙሕ ክትዕለሉ ትኽእል ነበርካ ኣርእስታት ሓሊፉካ ጸኒሑ ኣብቲ ዝተራኸብካሉ ድሕሪ ተመሊስካ ንኹሉ ክትመያየጠሉ ከለኻ ክትዛረበሉ ከለኻ ማለት እዩ። ኣብ ኣብነት ንርኣያ። ቢኒ and ፋኒ ንውሕ ዝበለት ዳያሎግ። ቢኒ፣ I have been waiting for you for an hour. I have been waiting for you for 1 hour. ሰዓት ሙሉእ ክጽበየካ ጸኒሐ። Sorry, I was on the phone. Sorry, I was on the phone. ክትሓዘለይ ቴሌፎን እንደ ሒዘ። 1 hour on the phone? ቴሌፎን ሰዓት ሙሉእ? Yeah, I was talking to an old friend. When did you see him last? Yeah, I was talking to an old friend. ንሓደ ናይ ቀደም ዓርከይ እንደ ዘዕሎ ነይረ። When did you see him last? መዓስ ኢኻ ርኢኻ መወዳእታ? ካብ ዘይትራኸቡ ክንደይ ጌርኩም ኣለኹም ንምባል እዩ። ካብ ዘይትራኸቡ ክንደይ ጌርኩም ኣለኹም? 7 years ago. 7 ዓመት ተራኸቡ እየ። 7 years ago. ቢኒ፣ Oh, that's very long. That's very long. ኣዝዩ ነዊሕ ግዜ ካብ ዘይትራኸቡ። ፋኒ፣ I know. That's why we should. Now he's trying to explain. ስለምንታይ ክንድኡ ነዊሕ ክንዛረብ እዩ ዘሎ? I know, that's why we had to talk long. We had a lot of catching up to do. We had a lot of catching up to do. 7 ኣክሊል ተኻብናስ ብዙሕ ኣርእስቲ ነይሩ ክንተናኽፎ ዘለና። ካች ኣፕ ምርካብ ማለት እዩ። ድሒርና ነርና ማለት እዩ። ናይ ድሓር 7 ዓመት ክንዕልል ንኽእል ነገራት ዘይተዛረብናሉ፣ ዘይዕለናሉ፣ ዝሓለፈና ነገራት እዩ። ስለዚ ካች ኣፕ ንምግባር፣ ንምርካብ፣ እቲ ኩሉ ዘይተዛረብናሉ ክንዛረበሉ፣ እቲ ኩሉ ዝሓለፈና ዓመት ኣዕሊልናስ፣ ስጋዕ እቲ ሕጂ በፂሕና ዘለና ነገራት፣ ዘሎ ዲስካስ ገብር ኢና፣ ግዜ ወሲድና። So, we have a lot of catch up to do. መዓልታዊ እንዳረኻብካ እንድሕር ምስ ሓደ ሰብ ትዕልል ነርካ፣ ብዛዕባ ስራሕ፣ ብዛዕባ ገለ። ሓደ ሰሙን እንድሕር ገይሹ፣ ናይቲ ሰሙን ክትብሎ ነበረካ ወይ ክትመያየጠሉ ኩሉ ሓሊፍካ ኣሎ። ስለዚ ንውሕድ በጊ ወሲድካ you catch up፣ catch up ተርክብ ማለት እዩ። ዝሓለፈ ጋር ዲስካስ ጌርካ፣ ኣዕሊልካ፣ ተዛራሪብካ፣ ስጋዕ እቲ ሕጂ በፂሑ ዘሎ ኩነታት ምርካብ፣ ካች ኣፕ። ካልእ in the mood፣ እዚኣ ኣዝያ ፍልጥቲ እያ። ዋላ ትግርኛ እንዳዛረብና እውን ብትግርኛ ንጥቀመላ እያ። ኦኬ? ኣብ ሙድ የለኹን ሕጂ፣ ኣብ ሙድ ኣለኹ ሕጂ እንዳበልና ንዛረብ። In the mood ማለት፣ ሓደ ነገር ክትገብር ባህ ኢልካ ምህላው፣ ድሉው ምህላውካ። ኦኬ? In the mood። ኣብነት ንርአ። I'm in the mood of going for swimming. ሓደ ሰብ I'm in the mood for going for swimming እንተኢሉ፣ ክትሕምብስ ምኻድ ባህ ኢሉኒ ኣሎ ምባል እዩ። ኦኬ? ደስ ኢሉኒ። No, I'm not in the mood እንተኢሉ ግን፣ ደስ ኣይበለና ሕጂ። ኦኬ? I'm not in the mood of swimming. ምሕምባስ ባህ ይበለና ኣሎ፣ ኣይከይድን ንምባል እዩ። We went to the cafe to grab a bite. Okay, this is another one, sorry. I'll see you next. I'm up for swimming. ካልእ ኣበሃህላ፣ I'm up for swimming. ልክዕ፣ I'm in the mood for swimming ከለና፣ I'm up for swimming. ምሕምባስ ባህ ኢሉኒ ኣሎ። Next፣ ተቐዲመ ብጌጋ ጠቂሰ ዝጸናሕኩ፣ grab a bite. Grab ምስሓብ እዩ፣ ምምንጣል እዩ። Grab ምስሓብ እዩ። A bite ከዓ ምሕያኽ እዩ፣ ወይ ዝብላዕ ነገር። ስለዚ grab and a bite እንታይ ይራኸቡ? የብለካ፣ ቃል ብቃል ትብል ኣለኻ። ግን ኖርማሊ ምብላዕ ማለት እዩ። ኣብ ክንዲ ዳይሬክት ዝኾነ ነገር ኢት ትብሉ፣ I'll grab a bite። ኦኬ? ከምዚ ብትግርኛ ክንዲ ክበልዕ ወይ ክምገብ እየ ንብል ንጥቀመሉ ካልእ ነገራት ኣሎ። ኦኬ? ክጥዕም፣ ክቐምስ፣ ገለ ካልእ ካብቲ ኖርማል ዝኾነ ቃል ወፃኢ ንጥቀመሉ ፍሬዝ ኣሎ። ኣብዚ ከዓ grab a bite. I'm going to the pizza house. Would you like to grab a bite? I'm going to pizza house. Would you like to grab a bite? እንዳ ፒዛ ከይደ ኣለኹ። ገለ በልዕ ደሊ ዲኻ? ክማላእካ ኣለኹ ማለት እዩ። ካልእ፣ we went to a cafe to grab a bite. Where did you go? We went to a cafe to grab a bite. ኣብቲ ካፌ ከይድና ንእሽተይ ገለ ክንጥዕም፣ ገለ ክንበልዕ ንምባል። Drop a line. Drop a line. Drop a line፣ ዳርጋ ኣብ ኩሉ ክንደግሞ እቲ መግለጺ ጽቡቕ ይመስለኒ። Drop ምንጣብ እዩ፣ ምውዳቕ። Drop a line፣ a line፣ መስመር ወይ ሰንተንስ ክኸውን ይኽእል። Drop a line። ቃል ብቃሉ we don't drop a line። ላይን ኣይንድርብን ኢና፣ ግን drop a line ገለ ደብዳቤ ጸሓፈለይ ወይ ሕጽር ኣቢልካ ገለ መልእኽቲ ግበረለይ ንምባል ንጥቀመሉ እዩ። Oh, please drop me a line when you have time. Drop me a line when you have time. ግዜ ተረኺብካ ንእሽተይ ጸሓፈለይ ንምባል እዩ። When you get time, please drop me a line. That's the example I have given here. When you get time, please drop me a line. ቁሩብ ግዜ ተረኺብካ ጸሓፈለይ ሕጽር ኣቢልካ ንምባል። Eight, let me know። እዚኣ ከዓ ኣዝያ ኮመን፣ ኩሉ ሻዕ ዳርጋ ዋላ ክንደይ እንዳተዛረብና ንጥቀመላ እያ። Let me know, give me information ማለት እዩ። ክፈልጥ ሓግዘኒ ወይ ከዓ ሓበሬታ ሃበኒ። Let me know when you're ready. Let me know when you're ready. ምስ ተዳለኻ ሓብረኒ። ንሓደ ሰብ ጽበዮ ኣለኻ፣ ሓንሳእ ጽናሓኒ፣ ስራሕ እዩ ዘለኹ ደሊኻ። Okay, let me know when you're ready. ምስ ወደአ ይነግረካ ትኸይድ። Let me know when you're ready. ምስ ወዳእካ ሓብረኒ፣ ንገረኒ ማለት እዩ። Let's see this dialogue between husband and wife. Husband and wife፣ ሰብኣይን ሰበይትን ዕላሎም ምስማዕ። ክልቲኦም ንክወፁ እዮም ተበጊሶም ዘለዉ፣ ግን እታ ሰበይቲ ቅድም ገይራቶ ኣላ። Are you ready? Let's go. ሰብኣይ፣ Are you ready? Let's go. ሰበይቲ፣ Okay, just a minute. I'm dressing up. Okay, just a minute. ካሊእ፣ just a minute። ሓንሳእ ጽንሓኒ። ሚኒት ደቂቕ፣ ግን just a minute ሓንሳእ ማለት እዩ። I'm dressing up። ክደን ኣለኹ። How long does it take you dressing up? How long does it take you dressing up? ክትክደኒ ክንደይ ግዜ ዶ ክትወስዲ? ቁሩብ እንዳንጸርጸረ። 5 minutes. 5 minutes፣ 5 ደቂቕ ኢላቶ። You said that 10 minutes ago። ቅድሚ 10 ደቂቕ ትስኪ 5 minutes በልኪ። You said that 10 minutes ago። ቅድሚ 10 ደቂቕ ከምኡ ኢልክኒ። Okay? So he's not happy. Okay, okay, just a minute። ሓንሳብ፣ ሓንቲ ደቂቕ በቃ ቀሪበ። I'm in my study። ሰብኣይ እንታይ ይብል? I'm in my study. Let me know when you are ready. I'm in my study። ክንዲ ደው ኢሉ ዝጽበ ተመሊሱ ኮፍ ኢሉ ማለት እዩ። I'm in my study, in my study room ወይ ሓደ ካብቲ ሩም ኣብ ገዛና ክህልወና ኣለዎ እዩ። Study room. I'm in my study. Let me know when you are ready። በቃ ምስ ተዳለኺ፣ ባዕልኺ ንገርኒ። So he's frustrated, he's sitting back. Let me know. Let me know this, let me know that። ሓብረኒ ወይ ንገረኒ ምባል እዩ። Well፣ እዚአን ሸሞንተ ሓፀርቲ ኤክስፕሬሽንስ ነይረን። I hope you like it። ክትፈትዎ፣ ክትዛረቡ ከለኹም ክትጥቀምሉ ወይ ካልእ ሰብ ክትጥቀመሉ ከሎ ሰሚዕኩም ክትርድኦ ክሕግዘኩም ተስፋ ኣለኒ። ብዝተኻእለ መጠን በብ8 በብ10 ውሕድ እንዳገበርና ኤክስፕሬሽንስ ከምኡውን idiomatic expressions ከነቕርብ ኢና ሕጂ እኒኦ። ንሎሚ ግን እዚአን ነይረን። Thank you very much. Bye bye.